ፕሬዝዳንት ሕቡራት መንግስታት አሜሪካ ዶናልድ ትራምፕ ብሰንክቲ ካብ ሰሜናዊ ሸነኽ ካናዳ ብምብጋስ ከተማታት አሜሪካ ሸፊኑ ዘሎ ጽዑቕ ትክባርዕ ጫካ ኣብ ልዕሊ ካናዳ ሓድሽ ናይ ንግዲ ታሪፍ ከጽዕን ምዃኑ ኣጠንቂቑ። ትራምፕ ነቲ ናብ ኣሜሪካ ዝኣቱ ዘሎ ኣየር ረሳሕን ጥዕና ዘይብሉን ወራዲ ክብል ድሕሪ ምግላጽ ካናዳ ንጫካታታ ብግቡእ ብዘይመሓዛ ኮነ ኢልካ ዝተገብረ ሸለልትነት ክትሕተት ኣለዋ ክብል ተዛሪቡ። እዚ ሓድሽ ጸቕጢ ገለ ኣባላት ሰልፊ ሪፓብሊካን ካናዳ መበል 51 ክፍለ ሃገር ኣሜሪካ ትኹን ዝብል ጻውዒት ዳግማይ ንኸልዕልዎ መበገሲ ኮይኑ ኣሎ። ኣብዚ እዋን ኣብ ካናዳ ልዕሊ 888 ናይ ባርዕ ጫካ ሓደጋታት ኣጋጢሙ እዩ ዝርከብ። በዚ ድማ ኣብ ከም ዲትሮይት ኣሜሪካ፣ ቺካጎ፣ ዋሽንግተን ዲሲን ዝኣመሰላ ከተማታት ኣሜሪካ ዝተበከለ ኣየር ንኽፍጠር ምኽንያት ኮይኑ ይርከብ። ቀዳማይ ሚኒስትር ካናዳ ማርክ ከርኒ ለውጢ ኩነታት ኣየር ናይ ኩለን ሃገራት ሃገራዊ ሓበራዊ ሓላፍነት ምዃኑ ብምግላጽ መልሲ ሂቡሎ። ናይ ግዝኣት ኦንታሪዮ ፕሪምየር ዝኾነ ዶግ ፎርድ ብወገኑ ኣሜሪካ ኣብ ክንዲ ምምራርን ምፍራሕን ነቲ ባርዕ ንምክልኻል ሓገዝ ክትሰድድ ጻውዒት ኣቕሪቡ። ካናዳ ንምክልኻል ባርዕ ጫካ 12 ቢልዮን ዶላር ካናዳ ወፍሪ ከም ዝገበረት እውን ተሓቢሩሎ። መንጎ ኣሜሪካን ካናዳን ዘሎ ርክብ ድሮውን ብሰንከት መሰሓባት ንግዲ ተሓላሊኹ ዝጸንሐ ኮይኑ እዚ ሓድሽ ናይ ዶናልድ ትራምፕ ሓሳብ ነቲ ኩነታት ዝያዳ ከጋድዶ ከም ዝኽእል ይግመት። ይኹን እምበር ዶናልድ ትራምፕ እዚ ሕጂ ኣቕሪብዎ ዘሎ ምፍራሕ ኣብ ግብሪ ከውዕሎ ዘሎ ተኽእሎ ጸቢብ ምዃኑ እዩ ዝግለጽ። ብዙሓት ካናዳውያን ከምኡ ድማ ምስ ካናዳ ዝደናገጹ ኣሜሪካውያንን ተቃወምቲ ዶናልድ ትራምፕን ድማ እቲ መራሒ ብሰንኪ ብባህርያዊ ኩነታት ዝፍጠር ባርዕ ጫካ ንካናዳ ሓድሽ ናይ ንግዲ ታሪፍ ክጽዕን ምጥንቃቑ ዘሕፍር እዩ ብምባል ተቃውሞኦም ክገልጹ ተሰሚዖም ኣለዉ። ኢትዮጵያ ተኣማንነት ዘለዎ ተበጻሕነት ኣፍ ደገ ባሕሪ ንምርግጋጽ ናይ ህላወኣ ኣድላይነት ይክብል ቅድሚ ሕጂ ንክልል ትግራይ ዘመሓድር ዝነበረን ምስ ኤርትራ ብዝተሓሓዝ ድማ ነቓፊ መግለጺታት ክህብ ዝርአ ገብሩ ኣስራት ንመንግስታውያን ማዕከናት ዜና ኢትዮጵያ ሓቢሩ። ንሱ ምስ መንግስታዊ ማዕከን ዜና ኢትዮጵያ ገይርዎ ኣብ ዘሎ ቃለ ምሕተት ረብሓታት ባሕሪ ኢትዮጵያ ንምግሃድ ብጥንቃቐ ዝተወጠነ ብሕጊ ዝተሰረተ ብዲፕሎማስያዊ መንገዲ ዝድረኽ ሃገራዊ እስትራቴጂ የድሊ ክብል እንከሎ እቲ ጉዳይ ዘላቒ ልዑል ቅርጻዊ ትካላዊ ኣቀራርባ ዝሓትት ምዃኑ እውን ኣስሚሩሎ። ንጉዳይ ባሕሪ ከዓ ብወገን ኢትዮጵያ ብዘይንጹርን ሓፈሻዊ ብዝኾነ ኣገላለጻን ምዝራብ ድሕሪ ሕጂ ንኸምዚ ዝኣመሰለ ዕብየት ዘለዎ ብድሆ እኹል ኣይኮነን ክብል እውን ኣጠንቂቑ። ማለት እቲ ጉዳይ ብዕቱብ ክተሓዝ ኣለዎ፣ ንኢትዮጵያ ድማ ተበጻሕነት ኣፍ ደገ ባሕሪ ናይ ህላወ ኣድላይነት ይክብል ተዛሪቡ። ገብሩ ኣስራት ኣብ መግለጺ ቀጺሉ ዕውትን ነባርን ውጽኢት ንምርግጋጽ ከም ፍሉይ ኮሚሽን ወይ ሚኒስትሪ ዝኣመሰለ ቴክኒካዊ ሕጋውን ታሪኻውን ሰነዳት ናይ ምጥርናፍ ዕማም ዝተውሃቦ ነዚ ጉዳይ ውፉይ ኮይኑ ዝሰርሕ ፈጻሚ ኣካል ክምስረት ሓሳብ ከቐርብ እንከሎ ኢትዮጵያን ሕብረት ኣፍሪቃን ውድብ ሕብራት ሃገራትን ሓዊሱ ንዞባውን ዓለም ለኻውን ትካላት ብጽቡቕ ብዝተወደበ ፍትሓዊ ጉዳይ ከተቐርብ ኣለዋ ክብል ድማ ምኽሩ ለጊሱ። ኣህጉራዊ ማዕቐፋት ብምጥቃስ እውን ገብሩ ኣስራት ኢትዮጵያ ብሕጋዊ ታሪኻውን ቆጠባውን መሰረታት ብሕጋዊ መንገዲ ክትሓቶ ትኽእል ኣፍልጦ ዘለዎ ናይ መተሓላለፍን ምብጻሕን መሰላት ከም ዘለዎ እውን ክዛረብ ተሰሚዑሎ። ከም ዝፍለጥ ንጉዳይ ኣፍ ደገ ባሕሪ ብዝምልከት ብወገን ኢትዮጵያ ዝወፅእ መግለጺታት ኤርትራ ከም ናይ ኩናት ኣዋጅ ከም እትርእዮ እትገልጽ ኮይና ተኽታኺ ከምኡ ድማ ነቲ ዞባ ናብ ዘይምርግጋእ ዝእቱ ሓደገኛ ናይ ሰልፊ ብልጽግና ፖሊሲ ብምባልያ እውን ክትቃወሙ እያ ጸኒሓ። ሕጂ ከዓ ገብሩ ኣስራት ኢትዮጵያ ባሕሪ ዝሰኣነተሉ ምኽንያት ስሕተት ናይ መንግስቲ ኢህወደግ እዩ ክብል እንከሎ ንናይ ሽዑ መሪሕነት ኢህወደግ ከዓ ኣብ ቅንዲ ነዊሕ ዝጸንሕ ጂኦፖለቲካዊ ረብሓታት እቲ ሃገር ዝሕሉ ጊዜያዊ ፖለቲካዊ ቅሳነት ቀዳምነት ብምሃብዩ እቲ ሃገር ባሕሪ ከሲራ ክብል እውን ክዛረብ ተሰሚዑሎ። ገብሩ ኣስራት ካብዚ ሓሊፉ እውን ነቲ ኤርትራ ብተደጋጋሚ እትቃወሙን ካብ ሓቂ ዝረሓቐን እዩ እትብሎ ኢትዮጵያ ኣፍ ደገ ባሕሪ ነይርዋ ዝብል ትረኻ ክደግም እንከሎ ኣብ ግዜ ሃፀይ ምኒልክ ዳግማዊ ድሕሪ ምስፍሕፋሕ መግዛእቲ ጣልያን ገማግም ባሕሪ ድሕሪ ምስኣና ድሒራ ብዲፕሎማስያዊ ኣርሒቅካ ምጥማት ሃፀይ ሃይለ ስላሴ እታ ሃገር ደጊማ ባሕሪ ረኺባ ክብል ተዛሪቡሎ። ካብዚ ሓሊፉ እውን ገብሩ ኣስራት ንናጽነት ኤርትራ ኣብ ምልክት ሕቶ የእትይሉ ብዘሎ መልክዕ ኢህወደግ ብዛዕባ መሰላት ባሕሪ ኢትዮጵያ ብዝምልከት ዝኾነ ወግዓዊ ዘተኸይገበረ ልኡላውነት ኤርትራ ክቕበል ኣይነበሮም ብምባል እውን ተቃውምኡ ገሊጹሎ። ኣብ መወዳእታ ድማ እዚ ኣፍ ደገ ባሕሪ ናይ ምርካብ ጻዕሪ ብታህዋኽ ወይ ድማ ብስምዒት ተደሪኹ ክትግበር የብሉን ክብል እንከሎ ምስ ግዜ ብጽሑፍን ነዊሕ ጸንሕን ውጥን ተገይሩሉ ክፍጸም ዘለዎ ብምባል እውን ከጠንቅቕ ተሰሚዑ ዝርከብ።
كم زفلت إيرترا نقوداي أفدق بحري أبتهبو قبر ملسي إثيوبيا أفدق بحري نيروا كم زي فلتن إيرترا خامس إثيوبيا بزي حقاو من قد تقويرنا كم زنبرتن بزت قبره قال سدما ناس انت كم استوغانات أفتن بمقلاص اتحجيهن أفدق بحري زملكات زوات زلو مقلاص إتات توختاخن أواج كيناتن بمباليا اتقالصا إيران بمنقدي أب يمن زركب عطو جل حوتي نقيح بحر ناي معصاو مدبات اللوا أبز بحالو زول جيزي حبرت إيروبا إث مسمر نخي عصو من قصقاسات كجبر جميرو مهلاو تاقاليصو مسرت وصي زلو زينا دما حبرت إيروبا نتم أب قيح بحر كوم دما أوش متعدن زلو كاب استفلالي هاجرات حبرت إيروبا استوصو ناي حيل بحري ناي صقت تأهادو زلوهم دلونت يعب كم زلون أبزز حلفك أروا معالتات دما حلافيت ناي وصاي غداياتن صتاو بوليسن حبرت إيروبا كاجا كالاس أب جيبوتي مبصح بمقبر مستم أب قيح بحركم دما أب هنداو وقيانوس أوش متعدن من قصقات زقبرو ناي حبرت إيروبا ناي حيل بحر حيلتات مبصح كم زقبرت تاقاليصو نسا نغازيت انياتات أب زهبتو مقلصي أب زوان أب بحر زولت صتاو غدايات صوتو اند عابي يمص زلو كتبلن كلا إيران أب العلم متصاوبو هرموز زحالفا نقداويان مراقب بتتقاقامي دحر زكايدتو متقعتي نتمس أمريكا زتقبر جزياو سمع تتحسيا زلا كونتات قيح بحر دما مليسو الناخف أي خيد قالو بزغات صوتا بحري صوتو اند عابي زمص زلا يلا بيت مخرج سلامن لوط انز التسمية متأخاب أنصار نكلل تقراي زم حدر زلو أكال نمقوام أو أديس أباد صوع سلفي لومك المقاتري أمسك الأداباي تخايدو أبتي حافسات دويبل سلام ينقس بزبل مريح قال استخايد سلفي استرخبه مخارق أداي منيستر أب قدايات مبرق أفريقيا جيتا چوردا حوحات نهزب تقراي كفدرالو منقسن منصال زحانس سلتي كم زفشل قاليصو جيتا چوردا أملوختو اتو جله أب العلي هزب تقراي عافنان چكونان يفصم الله دحر مبال منسيا تقراي نتب حوحات زغرب زلو صاوعيت كقاوم ويوات حساسيبو جيتا چوردا قصيلو نتب شمص امدو حوحات مسير تراجم ميرو زلو زمدنا هزب تقراي كمل هزب إثيوبيا نمرحق زغبر زلو سلتي دحر مبال تقبالنت يبل نيلو هزب تقراي سلام زفوتيو مس فدرالو منقستون تطو يبل زبل جيتا چوردا ات هزب توديو نتوجلخ قالو سؤال وكبلون حساسيبو موداتا وعل بريتوريا نختكبر محبرسب عالم صقطخ غبر كم زغبا بمحبار هزب تقراين من اسياتن نتكاف حق وصاي كبلو صوعو حوحات نمدفع بحبار كسورح صويعو نزل سلامو سلف بزملكت بيت صحفت قدايات ركبات منقست كلل تقراي بوغنو نتسلفي انصار هاجرا وربحان فتحوق قالس هزب تقراين زعلمه يدحر مبال بمنقست فدرال زتدالوه ناي طفات سلف كبل كونين ولا نحجز تدالوه زيناتات ازينيرو بكالك سب نرغب سلام نعخم